ስለምንታይ ኢኻ ክሳብ ሕጂ ዘይሃብተምካ ከመይ ጌርካ ካብ ዘለኻዮ ኣብ ዝለዓለ ናይ ሃብቲ ደረጃ ትሰጋገር 99% ሰባት ዘይፈልጥዎ ካብ ዜሮ ተላዒልካ ሚልዮነር ንምዃን ዘኽእሉ ብብራያን ትሬሲ ዝተጻሕፉ 21 ወርቃዊ ሕግታት ኣብዛ ቪድዮ ብዝርዝር ክንሪኦም ኢና። እዛ ቪድዮ ህይወትካ ብዘገርም ኩነታት ክትቕይሮ እያ። ምክንያቱ ዓወት ዕድል ዘይኾነስ ውፅኢት ናይዞም 21 ሚስጥራት ስለ ዝኾነ እዛ ቪድዮ ክሳዕ መወዳእታ ራእያ። ሰላም፣ እዚ ናናት ዩቲዩብ ኣብ ህይወትኩም ለውጢ ዘምጽኡ ብሉጻት ጽማቕ መጽሓፍቲ ብትግርኛ ነቕርበሉ ቻናል እዩ። እዚ መደብ ዘዳለኹልኩም ኣነ ሓውኹም ናታን እየ። ነዚ ቻናል ሓደሽቲ እንተኾንኩም ሕጂ ሳብስክራይብ ብምግባር ስድራቤት ኩኑ። ኣበይ ዓድን ከተማን ኮይንኩም ከም ትከታተሉን ዘለኹም ድማ ኣብ ኮመንት ግለጹለይ። ሕጂ ናብቶም 21 ሚስጥራት ንስገር። እቲ ቀዳማይ ሚስጥር ንነብስኻ ዓብዪ ክትሓልም ፍቐደላ እዩ። ብራያን ትሬሲ ሓደ ሓቂ ይነግረና። ዝኾነ ዓብዪ ነገር ዝሰርሐ ሰብ መጀመርታ ነቲ ዓብዪ ስራሕ ናይ ምስራሕ ሕልሚ ዝነበሮ ሰብ እዩ። እቶም ሰልፍ ሜድ ሚልዮነርስ ወይ ባዕሎም ሰሪሖም ሚልዮነራት ዝኾኑ ሰባት ከም ኩሉ ሰብ ተራ ሰባት እዮም ነይሮም፣ ግን ንነብሶም ዓብዪ ክሓልሙ ፈቒዶም ኣላ። ንስኻ ዓብዪ ሕልሚ እንተዘይብልኻ ናይቶም ዘለዎም ሰባት ሕልሚ ንምፍጻም ክትሰርሕ ክትነብር ኢኻ እምበኣር ሓደ ሕቶ ክሕተካ ዝኾነ ደረት ወይ ፍርሒ እንተዘይመሃለወካ ሕጂ እንታይ ክትኸውን ምመረጽካ? እንታይ ዓይነት ንግዲ ወይ ቢዝነስ ክትጅምር ምደለኻ? ነዚ ሕልሚ እዚ ሕጂ ጸሓፎ። ምክንያቱ ብራያን ትሬሲ ከም ዝብሎ ዘይተጸሓፈ ሕልሚ ተራ ትምኒት ጥራሕ ስለ ዝኾነ እዩ። ስለ ዝኾነ ናይ ሎሚ ድኽነትካ ነቲ ጽባሕ ክትረኽቦ እትደሊ ሃብቲ ከይትሓልም ክዓግተካ ከይትፈቕደሉ። ዓብዪ ሕልምን ዓብዪ ራእይን ይሃሊኻ፣ ካብኡ ዓብዪ ዓወት ክትሓፍስ ኢኻ። እቲ ካልኣይ ምስጢር ድማ ዲቨሎፕ ኤ ክሊር ሴንስ ኦፍ ዳይሬክሽን እዩ። እዚ ማለት መብዛሕትኡ ሰብ ብዘይሽቶ ከም ንፋስ ዝወስዶ ደበና እዩ ዝነብር ዘሎ። ብራያን ትሬሲ ግን ሚልዮነራት ሚስጥሮም ሽቶ ወይ ድማ ጎል ይብለና። ጎል ሴቲንግ ዝብል ቃል ምናልባት ብዙሕ ግዜ ሰሚዕኹሞ ትኾኑ ኢኹም፣ ግን ስለምንታይ መብዛሕትኡ ሰብ ናብቲ ዝደለዮ ሽቶ ዘይበጽሕ? ምክንያቱ መብዛሕትኡ ሰብ ሽቶ ዘይኾነስ ትምኒት ጥራሕ ስለ ዘለዎ እዩ። ሓሳብካ ኣብ ወረቐት ዘይተጻሓፈ እንተኾይኑ ትምኒት ጥራሕ እዩ። ትምኒት ድማ ሓይሊ የብሉን። ትምኒት ናብ መንገዲ ሃብቲ ይወስድን። ኣብ መንጎ ፑር ማይንድ ሴት ወይ ድማ ናይ ድኻ ተሓሳስባን ሪች ማይንድ ሴት ወይ ድማ ናይ ሃብታም ተሓሳስባን ዘለዎም ሰባት ፍልሊ እዚ እዩ። ድኻ ተሓሳስባ ዘለዎ ሰብ ጽቡቕ ህይወት ክህልወኒ ደሊ እየ ይብል። ሃብታም ተሓሳስባ ዘለዎ ሰብ ግን ክሳዕ ታሕሳስ 2026 ኣብ ባንኪ ሒሳበይ እዚ ዝኣክል ገንዘብ ክህልወኒ ኢሉ ይጽሕፍ እዩ። እዚ ምስጢር እዚ ምስ ሳይኮሎጂ ወይ ስነ ልቦናዊ ትንተና ከመይ ዝተሓዝ? ኣእምሮና ከም ሓደ ሚሳኤል እዩ። እቲ ሚሳኤል ዝትኮሰሉ ዒላማ እንተሂብካዮ ንሱ ባዕሉ መንገዲ እናረኸበ እዩ ዝኸይድ። ዒላማ እንተዘይብሉ ግን ኣብ ባዶ ቦታ ተተኪሱ እዩ ዝጠፍእ። ነዚ ነገር እዚ ኣብ ስደት ዘለኹምን ኣብ ውሽጢ ዓዲ ዘለኹምን ከመይ ጌርኩም ክትጥቀምሉ ትኽእሉ? መብዛሕትኡ ኣብ ስደት ዝነብር ሰብ ብዙሕ ግዜ ብስቲሙለስ ወይ ድማ ብናይ ወፃኢ ጸቕጥታት እዩ ዝነብር። ንስድራ ቤት ደገፍ ይገብር፣ ክፍሊት ናይ ገዛ ኣለዎ፣ ስራሕን ዝኣመሳሰሉ ነገራትን ስለ ዘለውዎ ብዘይ ንጹር ሽቶ እንተዘይነቢሩ ዋላ ንዓመታት ሰሪሑ ድሕሪ 10 ዓመት ባዶ ኢዱ ክተርፍ ይኽእል እዩ። ብራያን ትሬሲ ከም ዝብሎ ንጹር ፋይናንሻል ፕላን ክህልወካ ኣለዎ። ወርሓዊ ክንደይ ሴቭ ክትገብር ከም ዘለካን ናበይ ክትበጽሕ ከም እትደልን ሎሚ ቆሪጽኻ ተበገስ። ኣብ ውሽጢ ዓዲ እትነብሩ ድማ ኣብ ከቢድ ቁጠባዊ ኩነታት ክትነብሩ ትኽእሉ ኢኹም፣ ግን እቲ ምስጢር ኣይቕየርን። ምክንያት ወይ ኤክስኪዝ ምፍጣር ኣቋርጹ። ብራያን ትሬሲ ከምዚ ይብለና፣ ንህይወትካ 100% ሓላፍነት ውሰድ። ፐርሰናል ሪስፖንሲቢሊቲ እንብሎ ማለት እዩ። ኩነታት ሃገር ክሳዕ ዝመሓሽ ኣይትጸብእ። ሎሚ ንጹር ሽቶ ቕረጽ። ክሳዕ መዓስ ካብቲ ዝደለኻዮ ድኽነት ክትወፅእ ከም እትኽእል እውን ወስን። ብራያን ትሬሲ ነዚ ምስጢር እዚ ክገልጾ ከሎ ከም መንደቕ ምንዳቕ እዩ ይብሎ። ሓደ እምኒ ኣብ ልዕሊ ካልእ እምኒ እናደደቕካ ኢኻ ሓደ ዓብዪ ህንፃ ትሃንጽ። ሽቶታትካ እውን ከምኡ እዮም። መዓልታዊ ትገብሮም ንእሽቶ ስጉምትታት ናብቲ ዓብዪ ቪዥን ወይ ራእይ ዘብጽሐካ። ስለ ዝኾነ ሎሚ ክትገብሮ ዘለካ ነገር ኣዝዩ ንጹር እዩ። ወረቐትን ብርዕን ኣልዕል እሞ ኣብ ዝመጽእ 12 ዋርሕ ክተሳኽዖም እትደሊ 10 ሽቶታት ጸሓፍ። ካብኡ ካብቶም 10 ሽቶታት ኣየነይቲ ሽቶ እያ ንህይወተይ ብዝበለጸ ክትልውጦ ትኽእል ኢልካ ንባዕልኻ ሕተት። ካብኡ ነታ ሽቶ ኣንቢብካ
መዓልታዊ ንዓኣነ ምዕዋት ስራሕ እዚ እቲ ሚስጥር ብዘይ ሽቶ ትነብር እንተሊኻ ንኻልኦት ሰባት ሽቶኦም ንኸሳኽዑ ኢኻ ትሰርሕ ዘለኻ ሃብታማት ግን ናይ ገዛ ርእስኦም ሽቶ ኣለዎም ነዚ ቪድዮ እዚ ትሪኡ ዘለኹም ኩልኹም ሎሚ ካብ ትምኒት ናብ ሽቶ ክትሰጋገሩ ኣለኩም ብራያን ትሬሲ ኣብ መጽሓፉ ከም ዝበለው እቲ ዝዓበየ ጸገም ንዓወት ናይ ምጽባይ ባህሊ እዩ ንዓወት ኣይትጸበዩ ሕጂ ክትጅምሩ ኣለኩም እታ ሳልሰይቲ ምስጢር ድማ ሲ ክላሲፋይ ዩርሰልፍ ኣዝ ሰልፍ ኢምፕሎይ እትብል እያ ብቐሊል ኣዘራርባ ንርእስኻ ከም ናይ ብሕቲ ስራሕ ወናኒ ጌርካ ምርኣይ ማለት እዩ መብዛሕትኡ ሰብ ብፑር ማይንድ ሴት ስለ ዝሓስብ ኣነ ተቖጻሪ እየ ኢሉ እዩ ዝኣምን እዚ ሰብ እዚ መሃዩ ክሳዕ ዝመጽእ ጥራሕ እዩ ዝጽብቕ ከምኡ ስለ ዝኾነ ድማ ውፅኢት ስርሑን ዕድሉን ኣብ ኢድ ኣስራሒኡ ከም ዝኾነ እዩ ዝስምዖ ብራያን ትሬሲ ግን ሪች ማይንድ ሴት ክህልወካ እንተኾይኑ እዚ ኣተሓሳስባ እዚ ክቕይር ኣለዎ ይብለና ካብ ሎሚ ጀሚርካ ኣብ ዝኾነ ትካል ስራሕ ዋና ናይቲ ስራሕ ከም ዝኾንካ ጌርካ ክትሓስብ ኣለካ እዚ ማለት ነቲ ትካል ከም ናትኻ ንብረት ጌርካ ክትከናኸኖ ኣለካ ንርእስኻ ድማ ከም ፕሬዚደንት ናይቲ ትካል ጌርካ ትርኢ ኣለኻ ማለት እዩ ዲያስፖራ ንዝኾንኩም እዚ ሓሳብ እዚኣ ኣዝያ ወሳኒት እያ ኣብ ኣውሮፓ ወይ ኣሜሪካ ኾንካ ንሰበየ ዝሰርሕ ዘለኹ እንተኢልካ ኩሉ ሻዕ ተቖጻሪ ኾንካ ጥራሕ ክትተርፍ ኢኻ ግን እዚ ስራሕ እዚ ናተ እዩ ብሉፅ ክኸውን ድማ ኣለዎ ኢልካ ምስ ትሰርሕ ግን ቀልጢፍካ ኢኻ ናብ ናይ ባዕልኻ ቢዝነስ ትሰጋገር ኣብ ውሽጢ ዓዲ ዘለኹም መንእሰያት እውን እዚ ኣተሓሳስባ እዚ ካብ ድኽነት መውፅኢ ዓብዪ መሳርሒ እዩ መንግስቲ ወይ ካልእ ኣካል ስራሕ ክህበካ ይትጸበ ኣብ ዝሓዝኻያ ንእሽቶ ስራሕ ከም ዋና ኾንካ ክትዋፈር ኣለካ ስራሕኻ ከም ናይ ነዳቕ መንደቕ እዩ ሎሚ ጽቡቕ ጌርካ ሓንቲ እምኒ ምስ እተቐምጥ ጽባሕ ዓብዪ ህንፃ እዩ ዝኸውን ብራያን ትሬሲ ከም ዝብሎ እቶም ዝበለጹ ሰልፍ ሄልፕ ሚልዮነራት ኣነ ዋና ናይ ህይወተ እየ ዝብል ስነ ልቦናዊ ኣተሓሳስባ እዩ ዘለዎም ሓላፍነት ምውሳድ ማለት ንስኻ ናይ ኩሉ ውፅኢታትካ ተሓታቲ ምዃንካ ምእማን እዩ ብሓፂሩ ኣብ ትሕቲ ሰብ ተቖፂርካ ስራሕ ኣተሓሳስባኻ ግን ከም ኦውነር ይኹን ማለት እዩ እዚ ምስ እትገብር ክእለትካ ይውስኽ እዩ ተፈላጥነትካ ድማ ይዓቢ ናብቲ ትምንዮ ሃብቲ ድማ ትቐርብ እዛ ሚስጥር እዚኣ ንመጻኢ ህይወትካ ክትቅይሮ እያ እታ ራብዒቲ ሚስጥር ዓወት ድማ ዱኢት ዋች ላቭ ወይ ድማ ነቲ ተፍቅሮ ስራሕ ስራሕ ዝብል እያ ብራያን ትሬሲ ከም ዝብለና ሓደ ሰብ ናብ ሃብቲ ንኽበጽሕ እቲ ዝሓፀረ መገዲ ዝፈትዎ ስራሕ ምስርሑ እዩ ምኽንያቱ ሓደ ስራሕ ክትሰርሕ ከለኻ ብሓጎስን ብፍቕርን ተሰሪሕካዮ እቲ ስራሕ ከም ስራሕ ኣይኮነን ዝስምዐካ ከም ፀወታ ኢኻ ተስተማቕሮ እዚ ማለት ድማ ካብ ካልኦት ሰባት ንላዕሊ ክትሰርሕ ትኽእል ምኽንያቱ እውን ኣይደኽመካን እዩ ኣብቲ ስራሕኻ እውን ክሪኤቲቪቲ ክትውስኽ ትኽእል ኩሉ ግዜ ድማ ዝበለፀ ንኽትፈጥር ኢኻ ትፅዕር ናይ ድኻ ኣተሓሳስባ ወይ ፑር ማይንድ ሴት ዘለዎም ሰባት ስራሕ ከም ግዴታ ወይ ከም መቕጻዕቲ እዮም ዝርእይዎ ንሶኒ ይጸልእዋ ንዓርቢ ድማ ብሃንቀውታ እዮም ዝጽበይዋ ብኣንጻሩ እቲ ሃብታም ኣተሓሳስባ ወይ ድማ ሪች ማይንድ ሴት እንብሎ ዘለዎ ሰብ ግን ስራሕ ከም መገዲ ዕቤት እዩ ዝርእዮ መብዛሕትኡ ዲያስፖራ ዶላር ንምእካብ ጥራሕ ኢሉ ዘይፈትዎ ስራሕ ይሰርሕ እዩ ግን ብራያን ትሬሲ ከምዚ እዩ ዝብለና ፓሽን ዘለካ ስራሕ ምስ እትረኽቦ እቲ ዝረኸብካዮ ገንዘብ ጥራሕ ዘይኮነስ እቲ ኢንተርናል ሳቲስፋክሽን እንብሎ እውን እዩ ወይ ድማ ውሽጣዊ ዕግበትካ ንዓወትካ ካብ 100% ንላዕሊ የደንፍዖ እዩ ኣብ ውሽጢ ዓዲ ዘለኹም መብዛሕትኡ ግዜ ስራሕ የለን ክበሃል ንሰምዕ ኢና ግን እቲ ምስጢር ዘሎ ካልኦት ዘይገብርዎ ግን ንስኻ ብፍቕሪ ክትሰርሖ ትኽእል ነገር ምድላእ እዩ ምናልባት ንስኻ ክትሓርስ ትፈቱ ትኸውን ወይ ቴክኖሎጂ ትፈቱ ትኸውን ነቲ ባህ ዝብለካ ነገር ምስ እትሰርሕ እቲ ብሉፅ ተወዳዳሪ ኢኻ ትኸውን ብራያን ትሬሲ ንስራሕኻ ከም እትፈትዎ ንኽተረጋግጽ ሓደ ፈተና ይህበና እዩ ሎሚ $1,000,000 ሎቶሪ እንተዝበፅሐካ ነዚ ሕጂ ትሰርሖ ዘለኻ ስራሕ ትቕጽሎ ዶ መልስኻ ኖኖ እንተኾይኑ ንስኻ ዘይትፈትዎ ስራሕ ኢኻ ትሰርሕ ዘለኻ እቶም ሰልፍ ሜድ ሚልዮነርስ ግን ገንዘብ ይሃልዎም ኣይሃልዎም ዝፈትውዎ ስራሕ እዮም ዝሰርሑ ስለዚ ሎሚ ነቲ ተፍቅሮ ነገር ንምርካብ ሓደ ስጉምቲ ውሰድ ታለንት ወይ ተውህበኻ እንታይ እዩ እንታይ ክትሰርሕ ከለኻ ኢኻ ግዜ ክሓልፍ ከሎ ዘይፍለጠካ ነቲ ነገር ምስ ረኸብካዮ ቀፂሉ ሃብቲ ባዕሉ ክስዕበካ እዩ ሚስጥር ቁፅሪ 5
commit yourself to excellence ወይ ድማ ትግርኛ ትርጉሙ ኩል ግዜ ብልዑል ብቕዓት ንውፅኢታውነት ተወፈ ማለት እዩ ዓወት ብድንገት ዝመጽእ ነገር ኣይኮነን ስለ ዝኾነ ሎሚ ኣብ ዘለኻዮ ዓውዲ ስራሕ ካብቶም ዝበለጹ 10 ሚእታዊ ክትኸውን ቆራፅ ውሳነ ክትሕልፍ ኣለካ እዚ ማለት እንታይ እዩ መብዛሕትኡ ሰብ ደሓነ ስራሕ ይሰርሕ ኣለኹ እናበለ እዩ ዝነብር እዚ ሰልፍ ኮምፕላሴንሲ ይበሃል ወይ ብዘለኻዮ ምዕጋብ ማለት እዩ እቶም ሪች ማይንድ ሴት ዘለዎም ሰባት ግን ከምኡ ይሓስቡን ንሳቶም ኩል ግዜ ከመይ ገይረ ካብ ኩሉ ብሉፅ ዝኸውን ኢሎም እዮም ዝሓቱ እስኪ ሕዚ ነቲ ፑር ማይንድ ሴት ምስቲ ሪች ማይንድ ሴት ነወዳድሮ እቲ ድኻ ኣተሓሳስባ ዘለዎ ሰብ ስርሑ ከም ግዴታ ጥራሕ እዩ ዝርዮ ወርሓዊ መሃዩ እንተረኺቡ ንዕኡ እኹል እዩ በኣንጻሩ እቲ ሃብታም ኣተሓሳስባ ዘለዎ ሰብ ግን ስርሑ ከም ሓደ ዓብዪ መንደቕ ብእምኒ ዝነድቕ ሰብ እዩ ዝርዮ ነፍሲ ወከፍ እምኒ ተጠንቂቑ እዩ ዘቕምጣ ምኽንያቱ ከምኡ እንተገይሩ እቲ መንደቕ ጽባሕ ጸኒዑ ከም ዝቐውም ስለ ዝፈልጥ እዩ እሺ እምበኣር ሎሚ ተማሂርካያ ንስራሕኻ ናብ ዝለዓለ ደረጃ ክተብጽሕ ትኽእል ሓንቲ ክእለት እንታይ እያ መጀመርታ ንዝሓቶ እዚኣ ክትምልስ ኣለካ ብዛዕባ ሃብቲ ጥራሕ ኣይትሕለም ብዛዕባ ክእለትኻን ብቕዓትኻን እውን ክትሓስብ ኣለካ ሃብቲ ማለት ናይቲ ንስኻ ንዓለም እትህቦ ቫልዩ ወይ ረብሓ ውፅኢት እዩ ብሉፅ ክእለት እንተሃሊካ ብዙሕ ገንዘብ ክትረክብ ናይ ግድን እዩ ከምቲ ሓደ እምኒ ኣብ ልዕሊ ካልእ እምኒ እናነደቕኻ ጽኑዕ መንደቕ ዝንደቕ ንኽእለትኻ እውን መዓልታዊ እናተለማመድኻ ማዕብሎ ስለ ዝኾነ ሎሚ ውሳነ ክትሕልፍ ኣለካ ኣብቲ ዘለኻዮ ዓውዲ ቶፕ 10% ንምዃን ተበገስ እዚ ምስጢር እዚ እዩ ካብ ድኽነት ናብ ሃብቲ ዘሰጋግረካ ሻድሻይ ምስጢር ድማ ብጻዕሮም ናብ ሃብቲ ዝበጽሑ ሰባት ካብ ካልኦት ሰባት ንላዕሊ ዝሰርሑ ምዃኖም የነጽር ንሱ ብዛ መጽሓፍ ነቲ 40 hour ፎርሙላ ዝብል ቲኦሪ ዘላለየና እዚ ማለት ኣብ ሰሙን 40 ሰዓታት ጥራሕ ትሰርሕ እንተኾንካ እዚ ንህልውና ወይ ሰርቫይቫል ጥራሕ እዩ ዝጠቅም ካብኡ ንላዕሊ እትሰርሖ ናይ ስራሕ ሰዓት ግን ኣብ መጻኢኻ ኢንቨስት ኢኻ ትገብር ዘለኻ ሪች ማይንድ ሴት ዘለዎም ሰባት ቀዲሞም ናብ ስራሕ ይኣትዉ ኣብ ስራሕ ሰዓት ድማ ጠንኪሮም ይሰርሑ ካብ ኩሉ ሰራሕተኛ ድማ ዶንግዮም ይወፁ እቶም ፑር ማይንድ ሴት ዘለዎም ሰባት ግን ካብ ሰዓት 9 ክሳብ ሰዓት 5 ጥራሕ ይሰርሑ ሰዓት 5 ምስ ኮነ ድማ ቀዲሞም ካብ ስራሕ እዮም ዝወፁ ብሕልፊ ኣብ ወፃኢ ሃገራት ትነብሩ ዲያስፖራ እዚ ምስጢር እዚ ብጣዕሚ ወሳኒ እዩ ኣብ ስደት ዘሎ ኦፖርቹኒቲ ብዙሕ እዩ ግን ከዓ እቲ ኮምፒቲሽን ሓያል እዩ ካልእ ሰብ 8 ሰዓት ዝሰርሕ እንተኮይኑ ንስኻ ግን ሚልዮነር ዝብል ደረጃ ንምብጻሕ ኤክስትራ ኣወርስ ክትሰርሕ ግድን እዩ ኣብ ውሽጢ ዓዲ ዘለኹም ድማ እቲ ሃርድ ወርክ ምስ ስማርት ወርክ ክትሓወስ ኣለዎ ኣብ ከባቢና ዘሎ ናይ ስራሕ ባህሊ ጽባሕ ክሰርሑ እየ ብዝብል ፕሮክራስቲኔሽን ዝተለኸፈ ክኸውን ይኽእል እዩ ብራያን ትሬሲ ግን ክሳዕ ትዕወት ካብቲ ስራሕ ኣይትተስእ እዩ ዝብለና ክሳዕ መዓዚና ግን ክትሰርሕ ንዝብል ሕቶ ብራያን ትሬሲ ዝሃቦ መልሲ ክሳብ ዓወት ዝብል እዩ ስለዚ ኣብ ስራሕኻ ካብ ኩሉ ዝበለጸ ሃርድ ወርከር ክትኸውን ቃል ክትኣቱ ኣለካ እዚ ማለት ኣብ ስራሕ ግዜኻ ብወረ ወይ ብሶሻል ሚድያ ይተጥፍእ ቢዚ ምዃን ጥራሕ እኹል ኣይኮነን ብሓቀኛ ስራሕ ኢኻ ፕሮዳክቲቪቲ ክትኸውን እትኽእል ከምቲ ብራያን ትሬሲ ዝበሎ እቲ ዝያዳ ዝፀዓረ ሰብ ዝያዳ ዕድለኛ እዩ ዝኸውን መበር ሻውዓይ ምስጢር ድማ ሙሉእ ህይወትኩም ክትመሃሮ ወስኑ ዝብል እዩ ዴዲኬት ዮርሰልፍ ቱ ላይፍ ሎንግ ለርኒንግ ብዙሓት ሰባት ትምህርቲ ኣብ ቤት ትምህርቲ ወይ ዩኒቨርሲቲ ጥራሕ ዘብቅዕ ይመስሎም እዚ ግን ናይቶም ድኻ ኣተሓሳስባ ዘለዎም ሰባት ዓብዪ ጌጋ እዩ ፑር ማይንድ ሴት ዘለዎ ሰብ ሓንሳብ ዲፕሎማ ወይ ዲግሪ ምስ ሓዘ ምምሃር የቋርጽ በኣንጻሩ ግን እቶም ሰልፍ ሜድ ሚልዮነርስ ኣእምሮኦም ከም ጨዋዳ ምዃኑ ይፈልጡ እዮም ጨዋዳ እንተዘያንቀሳቂስኻዮ ይመውት እዩ ኣእምሮ ድማ ብሓድሽ ፍልጠት እንተዘይሃኒጽኻዮ ይደክም እዩ ብራያን ትሬሲ ኣብዛ መጽሓፍ ንእምሮኻ ከም ፊዚካል ኤክሰርሳይዝ ክተለማምዶ ኣለካ ይብለና ፍልጠት ምእካብ ማለት ከም ሓደ ዓብዪ መንደቕ ብእምኒ ምህናፅ እዩ ሎሚ ሓንቲ እምኒ ጽባሕ ድማ ካልእቲ እምኒ እናወሰኽኻ ምስ ኸድኻ ድሕሪ ግዜ ዘይፈርስ ዓብዪ ህንፃ ኢኻ ትኸውን ብፍላይ ኣብ ዘለናዮ ዘመነ ኢንፎርሜሽን ኤጅ ፍልጠት ካብ ገንዘብ ንላዕሊ ዋጋ ኣለዎ ኣብ ወፃኢ ሃገራት ዘለኹም ሰባት ሓደ ሓድሽ ቴክኒካል ስኪል እንተተማሂርኹም እቶትኩም ብዕፅፊ ክውስኽ ይኽእል እዩ ኣብ ውሽጢ ዓዲ ዘለኹም ድማ ዘመናዊ ገባብ ቢዝነስ ወይ ድማ ዲጂታል ማርኬቲንግ እንተተማሂርኹም ካብቲ ልሙድ ኣሰራርሓ ወፂኹም ዓብዪ ለውጢ ክተምጽኡ ትኽእሉ ኢኹም
እቲ ሚስጥር ኣዝዩ ቀሊል እዩ። መዓልታዊ 30 ደቓይቕ ጥራሕ ብዛዕባ እትሰርሐሉ ዘፈር አንብብ። ብዛዕባ ፐርሰናል ፋይናንስ እውን ፍለጡ። ብዛዕባ ሳይኮሎጂ እውን መጽናዕቲ ግበሩ። ብራያን ትሬሲ ከም ዝብሎ መዓልታዊ 1 ሰዓት ጥራሕ እንተንቢብኻ ኣብ ሰሙን 1 መጽሓፍ ትውድእ። ኣብ ዓመት ድማ 50 መጽሓፍቲ ማለት እዩ ዝኸውን ዘሎ። እዚ ድማ ኣብ ውሽጢ ሒደት ዓመታት ኣብቲ ዝወፈርካሉ ዘፈር ካብቶም ዘለዉ ላዕለዎት 1% ክትስራዕ ይገብረካ እዩ። እቶም ሃብታም ኣተሓሳስባ ዘለዎም ሰባት ግሮዝ ማይንድሴት ኣለዎም። ንሳቶም ኩሉ ነገር እፈልጥ እየ ይብሉን። በኣንጻሩ እንታይ ሓድሽ ነገር ክመሃር ይኽእል ኢሎም እዮም ዝሓቱ። ዝኾነ ይኹን ትምህርቲ ክትመሃር ከለኻ ከም ኢንቨስትመንት ጌርካ ክትሪዮ ኣለካ። ኣብ ርእስኻ ተፍስሶ ገንዘብን ግዜን ዝለዓለ ረብሓ ወይ ሪተርን ኦን ኢንቨስትመንት ዘምጽእ እዩ። ከምቲ ሓደ ሓረስታይ ዘርኢ እንተዘይዘርኡ ፍረ ዘይረክብ፣ ንስኻ ድማ ኣብ ኣእምሮኻ ሓድሽ ፍልጠት እንተዘይዘሪእኻ ሃብቲ ከተፈሪ ትኽእልን ኢኻ። ስለዚ ሎሚ ወስኑ ክሳብ ዕለተ ሞትኩም ተምሃሮ ክትኾኑ ቃልእተ እዩ። ኣእምሮኹም ከም ስፖንጅ ንሓድሽ ሓሳባት ዝመጥጥ ክኸውን ኣለዎ። መበል ሻምናይ ሚስጥር ሰልፍ ኤዱኬሽን ወይ ድማ ናይ ገዛእ ርእስኻ ትምህርቲ ትበሃል። ብራያን ትሬሲ ከምዚ ይብለና ንምሉእ ህይወትካ ተምሃራ ይኹን። ብፍላይ ኣብዚ ዘመናዊ ዓለም ኮንቲኒውስ ለርኒንግ እንተዘይሃሊካ ብጣዕሚ ኢኻ እንድሕሪ ትተርፍ። ሓደ ሰልፍ ሜድ ሚሊዮነር ምሁር ወረቐት ስለ ዘለዎ ጥራሕ ዘይኾነስ ኩል ግዜ ንሓድሽ ፍልጠት ክፉት ስለ ዝኾነ እዩ ሃብታም ዝኸውን። ድኻ ኣተሓሳስባ ዘለዎ ሰብ ትምህርቲ ኣብ ቤት ትምህርቲ ወይ ዩኒቨርሲቲ የብቅዕ እዩ ዝመስሎ። ኩሉ ይፈልጦ እየ ዝብል ዓንቃፊ መንፈስ ድማ ኣለዎም። ሃብታም ኣተሓሳስባ ዘለዎ ሰብ ግን ከምቲ መዓልታዊ ንበልዖ ምግቢ ንኣካልና ዝሕይሎ ፍልጠት ድማ ንእምሮናን ንጅቧናን ይሐይሎ እዩ ኢሉ ዝኣምን። ብሕልፊ ኣብ ኣውሮፓ ኣሜሪካ ወይ ድማ ሃገራት ዓረብ ዘለኹም እቲ ዘለኹምሉ ሲስተም ብቕጽበት ይቀያየር እዩ። ሓድሽ ቴክኖሎጂ ክመጽእ ከሎ ኣነ ይፈልጥን እየ ኢልካ እንተደቂስኻ ካብቲ ስራሕኻ ትባረር ኢኻ ወይ ድማ ኣብ ትሕዶም ወዚኻ ትተርፍ። ስለዚ መዓልታዊ ሰርቲፊኬት ብምውሳድን ብዛዕባ ፋይናንሻል ማርኬቲንግ ብምንባብን ንርእስኻ ኣብ ላዕለዋይ ደረጃ ክተጽንሓ ኣለካ። ኣብ ውሽጢ ዓዲ ዘለኹም ድማ ዓለምና ናብ ዲጂታል ኢኮኖሚ ትቕየር ስለ ዘላ ኢንተርኔት ተጠቒምካ ሓድሽ ክእለታት ከም ግራፊክስ ዲዛይን ወይ ዲጂታል ማርኬቲንግ ብነፃ ክትመሃር ትኽእል ኢኻ። ፍልጠት እንተልዩካ ኣብ ዘለኻዮ ኾንካ ናብ ዶላር ክትቕይሮ ትኽእል ኢኻ። ብራያን ትሬሲ ሓደ ዓቢ ስትራቴጂ ዝነግረና መዓልታዊ ካብ 30 ደቓይቕ ክሳብ 1 ሰዓት አንብብ። እዚ ማለት ኣብ ዓመት ካብ 50 ክሳብ 60 መጽሓፍቲ ተንብብ ኣለኻ ማለት እዩ። እዚ ከዓ ኤክስፐርት ወይ በዓል ሞያ ክገብረካ እዩ። ሓደ በዓል ሞያ ድማ ኩል ግዜ ዝለዓለ ክፍሊት እዩ ዝኽፈሎ። ኣብ መወዳእታ እዚኣ ክትሕዝዋ ደሊ ኢንቨስትመንት ኢን ናውሌጅ ኩል ግዜ ዝለዓለ ወለድ ወይ ድማ ኢንተረስት እዩ ዝህበና። ካብ ሎሚ ጀሚርኻ ንርእስኻ ከም ዩኒቨርሲቲ ረኣያ። መኪና ክትዝውር ከለኻ ኦድዮ ቡክ ስማዕ። ትርፊ ግዜኻ ንፍልጠትካ ተጠቐመሉ። መበል ታሽዓይ ሚስጥር ድማ ኤልዌይስ ቢ ኤ ስቱደንት ትብል እያ። ትርጉማ ከዓ ኩሉ ግዜ ተምሃራ ይኹን ወይ ድማ ብቐጻሊ ተምሃር ማለት እዩ። ብራያን ትሬሲ ከም ዝብሎ እቶም ባዕሎም ሚልዮነራት ዝኾኑ ሰባት ንህይወቶም ከም ሓደ ዘይውዳእ ናይ ትምህርቲ ጉዕዞ እዮም ዝርእይዋ። እዚ ማለት ድማ ቀጻሊ ትምህርቲ ናይ ህይወቶም ቀንዲ ሞተር እዩ። ብሓጺሩ ናይ ትማል ፍልጠትካ ንሎሚ እኹል ኣይኮነን። ዓለምና ብቕጽበት ትቀየር ስለ ዘላ ንስኻ እውን ምስኣ ክትቀየርን ክትዓብን ኣለካ። ዝኾነ ይኹን ሰብ ካባኹም ክወስዶ ዘይኽእል እንኳ ሃብቲ እቲ ኣብ ርእስኹም ዘሎ ፍልጠት ጥራሕ እዩ። ብራያን ትሬሲ ነዚ ንምትግባር 3 ቀለልቲ ስጉምታት እዩ ዘቐምጥ። እቲ ቀዳማይ መዓልታዊ እንተወሓደ 30 ደቂቓ ኣብቲ ትሰርሐሉ ዘለኻ ዓውዲ ዘተኩር መጽሓፍ አንብብ። እቲ ካልኣይ ክትጓዓዝ ከለኻ ወይ ክትሰርሕ ከለኻ ኦድዮ ቡክ ወይ ኦድዮ ፕሮግራምስ ወይ ድምፃዊ ትምህርትታት ብምስማዕ ንግዜኻ ናብ ዩኒቨርሲቲ ቀይርሎ። እቲ ሳልሳይ ኣብ ዝኾነ ሴሚናር ወይ ወርክሾፕ ተሳተፍ። ምኽንያቱ እቲ ዝበለጸ ኢንቨስትመንት ኣብ ርእስኻ ትገብሮ ወፍሪ እዩ። እቲ ዝበለጸ እቶት ዝረክብ ሰብ ድማ እቲ ዝበለጸ ዝተምሃረ ሰብ እዩ። ነፍሲ ወከፍ ዝተምሃርካያ ነገር ንብልጽግናኻ መገዲ ትጸርግ መሳልል እያ። ስለዚ ካብ ሎሚ ጀሚርካ ንነብስኻ ከም ተምሃራ ይረኣያ። እትትረኽቦ ውፅኢት ድማ ንዓኻ ጥራሕ ዘይኾነስ ንስድራኻን ንማሕበረሰብኻን ዝጠቅም ክኸውን ኣለዎ። እቲ 10ይ ሚስጥር ዴዲኬት ዩርሰልፍ ቱ ኤክሰለንስ ዝብል ወይ ድማ ርእስኻ ንብቕዓት ውፍ ይግበር ዝብል እዩ። ዝኾነ ሰልፍ ሜድ ሚልዮነር ወይ ብባዕሉ ዝሃብተመ ሰብ ኣብ ዝሰርሖ ስራሕ ካብቶም 10% ብሉፃት ሰባት ሓደ እዩ።
ብራያን ትሬሲ ከምዚ ይብለና ኣብ ዝመረጽካዮ ዓውዲ ብሉጽ ክትኸውን ሎሚ ወስን ምኽንያቱ ኣብ ዓለምና ዘሎ ማርኬት ወይ ዕዳጋ ንማእኸላይ ደረጃ ሰብ ይከፍልን እዩ ማእኸላይ ደረጃ ወይ ኣቨሬጅ ምዃን ናብ ድኽነት ዝወስድ ቀጥታዊ መንገዲ እዩ እዚ ማለት እንታይ ማለት እዩ ሓደ ንድፊ ወይ እምኒ ከም ምስራሕ ሰቡ ነቲ ቀዳማይ እምኒ ምስ መጠጠንከዮ እቲ መንደቕ ንዘለኣለም ጽኑዕ እዩ ዝኸውን ኣብ ስራሕኻ ዘለካ ብቕዓት ድማ ከምኡ እዩ ኣብ መንጎ ፑር ማይንድ ሴት ወይ ናይ ድኻ ኣተሓሳስባን ሪች ማይንድ ሴት ወይ ናይ ሃብታም ኣተሓሳስባን ዘሎ ፍልልይ እውን እዚ እዩ ናይ ድኻ ኣተሓሳስባ ዘለዎ ሰብ ከመይ ገይረ እቲ ስራሕ ሰሪሕ የሕልፎ ጥራሕ እዩ ዝሓስብ እቲ ናይ ሃብታም ኣተሓሳስባ ዘለዎ ሰብ ግን ከመይ ገይረ ካብ ኩሉ ንላዕሊ ብሉፅ ይኸውን ኢሉ እዩ ዝሓስብ ኣብ ወፃኢ ዓዲ እትነብር እንተኾንኩም ድማ ብዙሕ ኮምፒቲሽን ወይ ውድድር ስለ ዘሎ ብሉፅ እንተዘይኮንካ ትሑት ደመወዝ ተኸፋሊ ኢኻ ክትኸውን ኣብ ውሽጢ ዓዲ እንተሊኻ ድማ ብሉፅ ኣገልግሎት ምሃብ ማለት እቲ ዝዓበየ ዕድል ንኽትረክብ እዩ ዝሕግዘካ ብራያን ትሬሲ ከምዚ እዩ ዝብለና ሓንቲ ክእለት ብሉፅ ኮንካ እንተማዕቢልካያ ንህይወትካ ክትቕይሮ ትኽእል እያ ስለ ዝኾነ እዚ ሓንቲ ዕድል እንታይ እያ እዚ ሓንቲ ክእለት እዚኣ ኪ ወይ መፍትሕ ናይ ዓወትካ እያ ዓለም ንብሉፃት ሰባት እያ ትሽልም ስለ ዝኾነ ብሉፅ ክትኸውን ድማ መዓልታዊ ከተንብብን ክትመሃርን ክትለማመድን ኣለካ ሚስጥር 11 ብዛዕባ ሓቀኛ ስነ ምግባር እዩ ብራያን ትሬሲ ነዚ ሚስጥር እዚ ክገልጾ ከሎ ቢ ኦነስት ዊዝ ዮርሰልፍ ኤንድ ኣዘርስ ይብለና ብሓፂሩ ንርእስኻ ንሰባትን እሙን ክኾን ማለት እዩ ኣብ ዓለም ቢዝነስን ሃብትን ኢንተግሪቲ ወይ ቅንዕና ካብ ኩሉን ላዕሊ ዋጋ ዘለዎ ሃብቲ እዩ ብዘይ ቅንዕና ዝተሃነፀ ሃብቲ ከም ኣብ ሑፃ ዝተሰረተ ገዛ እዩ ንሓፀር ግዜ ክደምቕ ይኽእል ይኸውን እዩ ግን ንነዊሕ ግዜ ክጸንሐ ይኽእልን እዩ ምኽንያቱ ብራያን ትሬሲ ከምዚ እዩ ዝብለና ኣብ ነፍሲ ወከፍ ስራሕኻን ምንቅስቓስኻን ካራክተር ወይ ባህሪኻ እቲ ቀዳማይ መዐቀኒ ኢኻ እዩ ምኽንያቱ ሰባት ንዓኻ ኣሚኖም እዮም ገንዘቦም ዝህቡኻ ሰባት ንዓኻ ኣሚኖም እዮም ምሳኻ ዝሰርሑ ፑር ማይንድ ሴት ወይ ናይ ድኻ ኣተሓሳስባ ዘለዎም ሰባት ንቕንዕና ከም ድኻም ወይ ዘይብልሑ ገይሮም እዮም ዝርእይዎ ከይሰረቕኻ ኣየህብተምን ዝብል ናይ ድኻታት ምስላ እውን ኣለዎም እዚ ኣተሓሳስባ እዚ ንግዜያዊ ረብሓ ኢሉ ስሙን ክብሩን እዩ ዘረክስ ብኣንጻሩ ግን ሪች ማይንድ ሴት ወይ ሃብታም ኣተሓሳስባ ዘለዎም ሰባት ትረስት ወይ ድማ እምነት ከም ዝዓበየ ካፒታል እዮም ዝርእይዎ ሓደ ሰልፍ ሜድ ሚልዮነር ንዝኣተወ ቃል ይኽብር እዩ ነዘይኽእሎ ነገር ድማ ፈጺሙ ይመጻብዕን እዩ እዚ ነጥብ እዚ ኣብ ውሽጢ ዓዲ ዘለኹም ኮነ ኣብ ዲያስፖራ ዘለኹም ኩልኹም ብማዕረ እዩ ዝሰርሕ ኣብ ውሽጢ ዓዲ ቢዝነስ ኣብ ዝምድናን እምነትን ተመርኪሱ እዩ ዝዓቢ ሓንቲ ግዜ ስምኻ እንተጠፍዩ ካልኣይ ሽምኻ ደጊምኻ ክትሃንፅ ኣዝዩ ይኸቢድ እዩ ኣብ ወፃኢ ዓዲ ትነብሩ ድማ ክሬዲት ስኮር ወይ ናይ እምነት መዐቀኒኻ ንመጻኢ ዕድላትካ ኣዝዩ ወሳኒ እዩ ስለዚ ካብ ሎሚ ጀሚርካ ቃልካ ክተኽብር ኣለካ ንሰባት ዝሃብካዮ ቆፀራ ክተኽብር ኣለካ ንዝሃብካዮ ተስፋ እውን ክትፍጽሞ ኣለካ ምኽንያቱ ብዘይ ቅንዕና ዝመጽ ሃብቲ በረከት የብሉን እዩ ሚስጥር ቁፅሪ 12 ቀዳምነት ካልዕሊ ዝብል እዩ ብራያን ትሬሲ ኣብዛ መጽሓፍ ከምዚ እዩ ዝብለና ዓወት ማለት ኩሉ ነገር ምግባር ማለት ኣይኮነን ዓወት ማለት ነቲ ዝለዓለ ውፅኢት ዘምፀልካ ሓደ ወይ ክልተ ነገራት ፈሊኻ ምፍላጥ ማለት እዩ መብዛሕትኡ ሰብ ብስራሕ ቢዚ እዩ ግን ቢዚ ምዃን ማለት ውፅኢታዊ ምዃን ማለት ኣይኮነን እቲ ናይ ድኻ ወይ ፑር ማይንድ ሴት ዘለዎ ሰብ ኩል ግዜ ብንኣሽቱን ዘይረብሑ ነገራት ቢዚ እዩ ዝኸውን ነቲ ቀሊልን ዘየድምን ስራሕ ቀዲሙ ይሰርሕ ግን እቲ ሃብታም ማይንድ ሴት ወይ ድማ ሪች ማይንድ ሴት ዘለዎ ሰብ ግን ነቲ ኣዝዩ ኣገዳሲ ዝበሃልን ውፅኢት ዘምፅእን ስራሕ እዩ ቀዳምነት ሂቡ ዝሰርሕ እዚ ማለት ድማ ነቲ ፓሬቶ ፕሪንሲፕል ወይ ድማ 80/20 ዝብል ሕጊ ምጥቃም ማለት እዩ ካብቲ ትሰርሖም 10 ስራሕ እቶም ክልተ ጥራሕ እዮም 80% ውፅኢት ዘምፅኡልካ ብራያን ትሬሲ ከምዚ ኢልና ክንሓትት እዩ ዝምህረና ካብቶም ትሰርሖም ዘለኹ ስራሕተይ ሕጂ እንተዝሰርሖ ዝለዓለ ዋጋ ዘለዎ እየና እዩ ኢልኩም ሕተቱ እዩ ዝብለና ነዚ ንምግባር ድማ ክልተ ክእለታት እዮም ዘድልዩና ቀዳማይ ሴቲንግ ፕራዮሪቲስ ወይ ድማ ቀዳምነት ምውፃእ እንትኸውን ካልኣይ ድማ ኮንሰንትሬቲንግ ሲንግል ማይንድድሊ ዝበሃል እዩ ወይ ድማ ኣብ ሓደ ነገር ጥራሕ ምትኳር ክንብሎ ንኽእል ኢና እዚ ምስቲ ኣብ ውሽጢ ሃገር ዘሎ ናብራ ኮነ ኣብ ወፃኢ ዘለኹም ዲያስፖራ ብኸመይ ክትሓዝ ይኽእል ኣብ ውሽጢ ዓዲ ዘለኹም መንእሰይ ግዜኹም ኣብ ብዙሕ ነገራት ክባኸን ይኽእል እዩ ኣብ ማሕበራዊ ሚድያ ወይ ድማ ኣብ ዘይረብሕ ዕላል ካብ ምጥፋእ ነቲ ቀንዲ ናይ ስራሕ ዕላማኻ ኣብ ዝጠቅም ነገር ክትመርፅ ኣለካ ስለ ዝኾነ ሓንቲ ዓባይ ስራሕ ጀሚርካ ክሳዕ እትውዳእ ካሊእ ነገር ኣይትጀምር ኣብ ዲያስፖራ ዘለኹም ድማ ኩል ግዜ ቢዚ ኢኹም
ግን እቲ ሕቶ ብሰዓት ክንደይ ይኽፈለን ጥራሕ ዘይኮነስ እቲ ዝሰርሖ ዘለኹ ስራሕ ንነዊሕ እዋን ፋይናንሻል ፍሪደም ከም ጸለይ ዝኽእል ድዩ ኢልኩም ክትሓቱ ኣለኩም። ብራያን ትሬሲ ከምዚ ይብለና ንተገዳሲ ስራሕኻ ቀዲምካ እንተጀሚርካዮ ሰልፍ ዲሲፕሊን ኢኻ ተማዕብል። እዚ ማለት ድማ ንነብስኻ ናይ ምቁፅጻር ሓይሊ ማለት እዩ። ነቲ ዝኸበደ ስራሕ ኣብ መጀመርታ ናይቲ መዓልቲ ፈጽሞ። እዚ እቲ ኢዛት ፍሮግ ዝብልዎ ኣዘራርባ እዩ። ነታ ዘይትፈትዋን ክትሰርሓ እትፈርሓን ግን ድማ ኣገዳሲ ዝኾነ ስራሕ ቀዲምካ ክትሰርሓ ኣለካ። እቲ ድኻ ማይንድሴት ዘለዎ ሰብ ግን ጽባሕ ክሰርሖ እየ እናበለ ስራሕቱ ንጽባሕ እዩ ዘሕድሮም። እቲ ሃብታም ማይንድሴት ዘለዎ ሰብ ግን ሕጂ ክሰርሖ ኣለኒ እዩ ዝብል። ሎሚ ክትገብሮ ዘለካ ነገር እዚ እዩ። ንጽባሕ ክትሰርሖ ዘለካ ነገር ሎሚ ምሸት ዘርዚርካ ክትጽሕፎም ኣለካ። ካብኡ ነቲ ኣዝዩ ኣገዳሲ ዝበሃል ቀዳምነትን ክትህብ ኣለካ። ጽባሕ ንጎ ምስ ተሳኻ ካልእ ነገር ከይጀመርካ ኣብኡ ጥራሕ ክተተኩር ኣለካ። እዚ እቲ ናይ ምስጢር ዓወት ብዙሕ ምስራሕ ዘይኮነስ ነቲ ቀዳምነት ክትሰርሖ ዝግብአካ ነገር ምስራሕ ማለት እዩ። ሚስጥር ቁፅሪ 13 ሪፒቴሽን። ብራያን ትሬሲ ኣብዛ መጽሓፍ ንሰልፍ ሜድ ሚልዮነራት ካብቶም ተራ ሰባት ዝፈልዮም ቀንዲ ንሳቶም ስፒድ ወይ ፍጥነት ተኣማንነት ከም መለሊኦም ገይሮም ውሳዶም ይብለና። ኣብዚ ግዜ እዚ ሰባት ንኩሉ ነገር ቀልጢፎም ከረክቡ እዮም ዝደልዩ። ሓደ ዓሚል ናባኻ ምስ ዝመጽእ ንዕኡ ዝኸውን ግልጋሎት ቀልጢፍካ ምሃብ ካብቶም ካልኦት ተወዳደርቲ ንላዕሊ ተመርላፂ ዝገብረካ። ድኻት ተሓሳስባ ዘለዎም ሰባት ጽባሕ ክገብሩ ወይ ግዜ ምስ ረኸቡ ክሰርሑ እየ እናበሉ ዕድላቶም የባኽኑ እዮም። እቶም ሃብታም ኣተሓሳስባ ዘለዎም ግን ዝኾነ ዕማም ምስ ተዋሃቦም ፋስት ወይ ብቁልጡፍ እዮም ዝትግብርዎ። እዚ ማለት ድማ ኣብ ውሽጢ ሓፂር ግዜ ብዙሕ ስራሕ ይፍርዩ ማለት እዩ። ኣብ ወፃኢ ሃገራት ዓወትን ብልጽግናን ኣብ ሰዓትካ ብምርካብን ብጽንዓትን እዩ ዝውሰን። ሓደ ዓሚል ወይ ሓላፊኻ ሓደ ስራሕ ክትሰርሕ ምስ ዝሓተካ ካብቲ ዝተጸበዩን ላዕሊ ቀልጢፍካ እንተዛዚምካዮ ኣብ ኣእምሮ ዓብዪ ቦታ ኢኻ ትሕዝ። ብራያን ትሬሲ ከምዚ እዩ ዝብለና ዝኾነ ኣጋጣሚ ምስ መጸካ ናብቲ ስራሕ ብፍጥነት ተወርወር። ብፍጥነት ምንቅስቓስ ማለት ሓንቲ ዕማም ብዝለዓለ ኳሊቲ ብምዝዛም ናብ ዝቕጽል ዓብዪ ዕማም ንምስግጋር መንገዲ እዩ ዝኸፍተልካ። እዚ ማለት ድማ ኣብቲ ማሕበረሰብ ከም ኤክስፐርት ወይ ክኢላ ክትፍለጥ እዩ ዝሕግዘካ። ካብ ሎሚ ጀሚርካ ኣብ ስራሕካ ይኹን ኣብ ናይ ግሊ ህይወትካ እዚ ነገር እዚ ሕጂ ክሰርሖ ኣለኒ ዝብል ሰልፍ ዲሲፕሊን ከተማዕብል ኣለካ። ሰባት ብዛዕባኻ ክዛረቡ ከለዉ ንሱ ስርሑ ቀልጢፍ እዩ ዝውድእ ክብሉካ ፃዓር። እዚ እዩ ናብቲ ሰልፍ ሜድ ሚልዮነር ዝብል ደረጃ ዘብፅሐካ ዓብዪ ሚስጥር። ሚስጥር ቁፅሪ 14 ካብቲ ዝለዓለ ጫፍ ናብቲ ዝለዓለ ጫፍ ምስግጋር ወይ ድማ ፒክ ቱ ፒክ እንብሎ እዩ። ኣብዚ ዓለም ኩሉ ነገር ብዑደት እዩ ዝካየድ። ሳይክልስ ወይ ድማ ትሬንድስ ህይወትኻን ንግድኻን ከም ማዕበል ባሕሪ እዩ። ሓንሳብ ጫፍ ትድይብ፣ ሓንሳብ ድማ ትወርድ። እዚ እቲ ዓብዪ ጌጋ ብዙሓት ሰባት ኣብ ውድቀቶም ምስ በጽሑ ተስፋ ምቑራጾም እዩ። ብራያን ትሬሲ ግን ከምዚ እዩ ዝብለና ንነፍሲ ወከፍ ውድቀትካ ወይ ማሕለኻ ከም መሳልል ተጠቐመሉ እዩ ዝብለና። ኣብዚ ዓለም ብሉፅ ኣተሓሳስባ ዘለዎም ሰባት ኩል ግዜ ንነዊሕ እዋን እዮም ዝጥምቱ። ሎሚ ዝገጥሞም ዘሎ ጸገም ግዜያዊ ምዃኑ ይፈልጡ እዮም። ብኣንጻሩ እቲ ፑር ማይንድሴት ዘለዎ ሰብ ብናይ ሓፂር እዋን ስምዒት ጥራሕ እዩ ዝምራሕ። ሓንቲ ንእሽቶ ዕንቅፋት ምስ መጸቶ ኩሉ ነገር ዘብቅዑ እዩ ዝመስሎ። ንኣብነት ኣብ ውሽጢ ዓዲ ዘለኹም ነጋዶ ወይ ሰራሕተኛታት ፖለቲካ ወይ ቁጠባዊ ለውጢ ምስ ዝመጽእ ዕዳጋ ክዝሕል ይኽእል እዩ። እዚ ድማ እቲ ታሕተዋይ ቫልዩ ይበሃል። ሚልዮነር ዝኾነ ሰብ ግን ኣብዚ ታሕተዋይ ቫልዩ እዩ ዝመሃር። ስትራቴጂኡ ይቕይር፣ ዓቕሙ እውን ይሃንጽ። ነቶም ኣብ ዲያስፖራ ዘለኹም እውን ተመሳሳሊ እዩ። ስራሕ ክትቕይሩ ከለኹም ወይ ሓድሽ ንግዲ ክትጅምሩ ከለኹም እቲ ምስግጋር ቀሊል ኣይኮነን። ከምቲ ሓደ ጎቦ ደይብካ ናብቲ ካልእ ዓብዪ ጎቦ ንምኽያድ መጀመርያ ቁርብ ቁልቁለት ክትወርድ ከም ዘለካ ዘክር። ውድቀት ማለት ጥፍኣት ማለት ኣይኮነን። ውድቀት ማለት ናብ ዝለዓለ ጫፍ ንምድያብ ዝግበር ምድላው እዩ። ብራያን ትሬሲ ከም ዝብሎ ዝኾነ ዓብዪ ዓወት ብዘይ ብዙሕ ንእሽተይ ውድቀታት ኣይመጽን እዩ። ስለዚ ክትወድቁ ከለኹም ብቁልጡፍ ተንስኡ፣ ካብቲ ዝነበርኹምሉ ዝሓሸ ትምህርቲ ሒዝኩም ድማ ውፁ። ኩል ግዜ ንነፍስኹም እዚ ሕቶ እዚኣ ሕተቱ፣ ካብ ሕጂ ዝገጥመኒ ዘሎ ጸገም እንታይ ክመሃር ይኽእል? ክሳብ እታ ትምህርቲ ዘይረኸብኩምዋ እቲ ጸገም ደጋጊሙ ክመጸኩም እዩ። ስለ ዝኾነ ኣናላይዝ ግበርዎ። ዕውት ሰብ ማለት ዘይወድቕ ሰብ ማለት ኣይኮነን። ዕውት ሰብ ማለት ካብ ውድቀት ተማሂሩ ናብ ዝለዓለ ጫፍ ወይ ፒክ ዝሰግር ሰብ እዩ። እምበኣር ተኸታተልትና ናት ዩትዩብ ሎሚ ኣብ ህይወትኩም ዕንቅፋት እንተጋጢምኩም ደወይ ትበሉ፣
تزلعال عوت أبت ما عدو زلو قبو يتبيكم يزلو مستر مبل عسلت حموشتا سلف ديسيبلين يبهال برايان تريسي نزي مستر زك قلت خلو كلهم مسترفو عسرا مسترات العلي مسرت ناي كل عوتي يبلنا سلف ديسيبلين مالت كجبر زلو ونجر أبت كجبر اللو زجبا أوان كتجبرو فقادن يخون يتخون بزي قدس نبع الخا قديدخا متجبر مالتيو إذا مالت نسمعت خان نهر فان خان تقوتاتير خا نتنوح وان زتقم علامة خا قدام النت مهابيو اتوم ريتش مايند سيت زلوهم سبات نتخبيد زمسل جنكا وتصيتاو سرحيم زمرصو اتوم بور مايند سيت زلوهم جن نتقلل زمسلن نجزياو دستا زهبن ነገር እዮም ዘሳድዱ ነዚ ነገር እዚ ከም ስራሕ መንደቕ እምኒ ገይርኩም ክትርእይዎ ትኽእሉ ኢኹም ሓንቲ እምኒ ተጋጊኻን ተቕሚጥኻያ ነቲ መንደቕ ከተፍርሶ ትኽእል እያ ሰልፍ ዲሲፕሊን ግን ከም ስሚንቶ ኮይኑ ነቲ ናይ ዓወትኻ ህንፃ ኣጽኒዑ ሒዙ ዘንብር ሓይሊ እዩ ኣብ ወፃኢ ሃገራት ንትነብሩ ዋላ እውን ኣብ ውሽጢ ዓዲ ትነብሩ ሰባት እዚ ሕግዝን ኩለኹም ማዕረ ይሰርሕ ኣብ ወፃኢ ዝነብር ሰብ ካብቲ ዝረኽቦ እቶት ንመዘናግዒ ጥራሕ ዘይኮነስ ቆጢቡ ኢንቨስት ንምግባር እውን ርእሱ ክገዝእ ኣለዎ ኣብ ውሽጢ ዓዲ ዘሎ ድማ ነቲ ዘለዎ ግዜ ኣብ ዘይረብሕ ዕላል ካብ ምጥፋእ ሓዳስ ክእለት ብምምሃር ንርእሱ ክቆፃፀር ይግባእ ብራያን ትሬሲ ከም ዝብሎ ዓወት ውፅኢት ናይ ሚልዮናት ዝተፈላለዩ ንኣሽቱ ውሳነታት እዩ ሎሚ ክትሰርሕ ዲኻ ወይስ ክትድቅስ ሎሚ ክተንብብ ዲኻ ወይስ ፊልም ክትርኢ ነዘን ንኣሽቱ ውሳነታት ክትቆፃፀር እንተኽኢልኻ ነቲ ዓብዪ ናይ ሃብቲ ጉዕዞኻ ተቆፃፂርካ ኣለኻ ማለት እዩ ነፍሲ ወከፍ ግዜ ሰልፍ ዲሲፕሊን ክትጥቀም ከለኻ እቲ ሰልፍ ስቲም ወይ ክብሪ ርእስኻ ይውስኽ እዩ ንርእስኻ ክትእዝዛ ከለኻ ንባዕልኻ ዝያዳ ትፈትዋን ተኽብራን እዚ ድማ ነቲ ናይ ምትእምማን ሓይልኻ ይዕብዮ እዩ ዝኸበርኩም ቤተሰብና ናት ዩቲዩብ ካብ ሎሚ ጀሚርኩም ነቲ ክትገብርዎ ዘለኩም ስራሕ ኣይተመኻን እዩ እቲ ዝኸበደ ስራሕ ቀዳምነት ሒዝኩም ጀምርዎ እዚ እቲ ናይ ሚልዮነርነት ዝወስድ ናይ ሓቂ መገዲ ሚስጥር መበል ቁፅሪ 16 ቢ ኮንቲኒዩስ ክሪኤቲቭ ይበሃል ብትግርኛ ኩሉ ግዜ ፈጠራዊ ምዃን ክንብሎ ንኽእል ኢና ብዙሕ ሰብ ፈጠራ ወይ ክሪኤቲቪቲ ክበሃል ከሎ ንውሕዳት ሰባት ዝተውሃበ ይመስሎ ብራያን ትሬሲ ግን ነዚ ሓሳብ እዚ ኣይስማዕምዐሉን እዩ ንስኻ ንስኺ ዝኾነ ሰብ ሚስጥራዊ ዓቕሚ ፈጠራ ኣለዎ ይብለና ክሪኤቲቪቲ ማለት ካልእ ኣይኮነን ንዘሎ ፀገም ብሓድሽን ዝሓሸን መንገዲ ምፍታሕ ማለት እዩ ኣብ ስራሕኻ ኣብ ንግዳዊ ንጥፈታትኻ ወይ ኣብ ናብራኻ ዝሓሸ ውፅኢት ንምምፃእ ሓንጎልኻ ብቐፃሊ ክሰርሕ ምግባር ማለት እዩ ብራያን ትሬሲ ከም ዝብለና ሓንጎልና ልክዕ ከም ጨዋዳ እዩ ዝያዳ ብዝተጠቐምናሉ መጠን ዝያዳ እናሓየለን እናለመደን እዩ ዝኸይድ ፈጠራዊ ዓቕምኻ ድማ እናዓበየ እዩ ዝኸይድ ነዚ ሓሳብ እዚ ኣብ ክልተ ኩነታት ርኢና ክንመዝኖ ንኽእል ኢና እቲ ቀዳማይ ኣብ ወፃኢ ሃገር ንትነብሩ ዲያስፖራ ኣብቲ እትነብሩሉ ቦታ ውድድር ኣዝዩ ልዑል እዩ ምክንያቱ ሲስተም ተዘርጊሑ ስለ ዘሎ እዩ ኣብዚ ሰዓት እዚ ነቲ ዘሎ ሲስተም ብዝሓሸ ገባብ ንምጥቃም ክሪኤቲቭ ምዃን ናይ ግድን እዩ ንኣብነት ብኸመይ ዝሓሸ ኢንቨስት ይገብር ከመይ ገይረ ተወሳኺ ኣታዊ ይረክብ ኢልካ ምሕሳብ እዚ ንባዕሉ ፈጠራ እዩ ካልኣይ ድማ ኣብ ውሽጢ ዓድን ዘለኹም ኣብ ውሽጢ ዓዲ ብዙሕ ክፍተታትን ፀገማትን እዩ ዘሎ እዚ ፀገም እዚ ንመብዛሕትኦም ሰባት ዕዳ እዩ ንፈጠራዊ እምሮ ዘለዎም ሰባት ግን ዕድል ወይ ኦፖርቹኒቲ እዩ ሓደ ተፈቲሑ ዘይፈልጥ ፀገም ምስ ዝፀንሐካ ንስኻ ቀዳማይ መፍትሒ ሒዝካ ክትመፅእ ከለኻ ናብቲ ሚልዮነር ማይንድ ሴት ትቐርብ ኣለኻ ማለት እዩ ብራያን ትሬሲ ብዛ መፅሓፍ ሓደ ዓብዪ ፍልሊ ዘርእየና ፑር ማይንድ ሴት ወይ ድማ ናይ ድኻት ተሓሳስባ ዘለዎም ሰባት ፀገማት ምስ ዝመፅእ ይጭነቑ የጉረምርሙ ወይ ድማ ንሰባት ይወቕሱ ሪች ማይንድ ሴት ወይ ናይ ሃብታም ተሓሳስባ ዘለዎም ሰባት ግን ፀገማት ምስ ዝመፆም እዚ ፀገም እዚ ንዓይ እንታይ ከምህረኒ ይመፅእ እዩ ይብሉ ከመይ ገይረ እየ ነዚ ፀገም ናብ ረብሓይ ዘቕይሮ ኢሎም ድማ ይሓስቡ እዚ ምስጢር እዚ ከም መንደቕ ምንዳቕ እዩ ሎም ሓንቲ እምኒ ተንብር ፅባሕ ድማ ካልእቲ እምኒ በብመዓልቱ ሓደ ሓድሽ ሓሳብ ምስ እተፍልቕ ድሕሪ ግዜ ውፅኢቱ ዓብዪ ሃብቲ እዩ ዝኸውን ብራያን ትሬሲ ሓደ ቴክኒክ እዩ ዝህበና ማይንድ ስትሮሚንግ ይበሃል ንሓደ ዓብዪ ዕላማኻ ኣብ ላዕሊ ፀሓፎ ካብኡ ነቲ ዕላማኻ ንክትበፅሖ ዘኽእሉኻ ቀዳሞት 5 መልስታት ፀሓፍ እቶም ናይ መጀመርያ 5 መልስታት ክቐሉኻ ይኽእሉ እዮም ካብኡ ግን ዝቕፅል 15 ካልኦት መልስታት ወስኸሎም እዚ ማለት ብጠቕላላ 20 መልስታት 20 መንገድታት ትፅሕፈለኻ ማለት እዩ ከምዚ ክትገብር ከለኻ ኣብዚ ሰዓት እዩ እቲ ክሪኤቲቭ ዝበሃል ሞተርካ ዝውላዕ እምበኣር ሕዚ ሓንጎልካ ብዘይ ዕረፍቲ ከም ዝሰርሕ ግበሮ ንኩሉ ነገር ብኻሊእ ዓይኒ ምርኣይ ልመድ
ዝኾነ ዓንቃጽ ነገር ምስ ዝገጥመካ ከመይ ገይረ ብተፈጥራዊ መንገዲ ሰጉሮ ኢልካ እውን ሕተት። ሚስጥር መበል 17 ኩል ግዜ ምስቶም ቁኑዓት ሰባት ተኣሳሰር ዝብል እዩ። ከምቲ ብራያን ትሬሲ ዝብሎ 85 ሚእታዊ ናይ ዓወትካ ምስቶም ኣብ ዙርያኻ ዘለዉ ሰባት እዩ ዝተኣሳሰር። ሰብ ማሕበራዊ ፍጡር እዩ። ከምቲ ሓደ ኦም ካብቲ ዝተተኸለሉ መሬት ማይን ምግብን ዝረክብ ንስኻ እውን ካብቶም እትውዕለሎም ሰባት ኢኻ ድሌትን ዓቕምኻን ትረክብ። እቶም ሪች ማይንድ ሴት ዘለዎም ሰባት ከም ንስሪ ምስቶም ኣብ ላዕሊ ዝበርሉ ጥራሕ እዮም ዝውዕሉ። እቶም ፑር ማይንድ ሴት ዘለዎም ሰባት ግና ኩል ግዜ ምስቶም ዘማረሩ፣ ተስፋ ዝቆርፁ፣ ኣሉታዊ ሓሳባት ጥራሕ ዘዘውትሩ ሰባት እዮም ዝውዕሉ። እዚ ነገር እዚ ንምርዳእ ኣብ ውሽጢ ዓዲ መብዛሕትኡ ሰብ ብዛዕባ ፀገም ጥራሕ ይዘውረየካ። ክንዲ እንታይ ክንገብር ንኽእል ዝብሉ ኣይከኣልን እዩ ዝብሉ ሰባት እዮም ዝበዝሑ። ንስኻ ግን ምስቶም ዝሰርሑን ንቕድሚት ዝጥምቱን ጥራሕ ክትተኣሳሰር ኣለካ። ኣብ ወፃኢ ትነብር እንተኾንካ እውን እቶም 7 ማዕፆት ዓፂና ይናበሉ ንመንግስቲ ወይ ንኹነታት ኣየራት ዘማርሩ ሰባት ክትርሕቖም ኣለካ። ኣብ ክንድኡ ምስቶም ኣብቲ ዘለውዎ ዓዲ ቢዝነስ ዝጀመሩ ኢንቨስት ዝገብሩ ሰባት ክትዕልል ኣለካ። ብራያን ትሬሲ ሓደ ሓያል ሓሳብ እዩ ዝዝህበና፣ ንሱ ድማ ኔትወርኪንግ ይበሃል። እዚ ማለት ምስቶም ካባኻ ዝበልፁ ሰባት ተላለ፣ ካብኦም ድማ ተምሃር፣ ሕቶታት ድማ ሕተቶም፣ እንታይ ከም ዝሰርሑ ድማ ዝተውዕል። እቶም ንባዕሎም ሚልዮነራት ዝገበሩ ሰባት ዓርቢ ምሸት ኣብ ክንዲ ኣብ ዘይረብሕ መዘናግዒ ዝውዕሉ ኣብ ሰሚናር ወይ ኣብ ኮንፈረንስ እዮም ዝውዕሉ። ምክንያቱ ኣብኡ እዮም እቶም ዕዉታትን ሕልሚ ዘለዎም ሰባት ዝርከቡ። ካብ ሎሚ ጀሚርካ ሓደ ውሳነ ክትወስን ኣለካ። ነቶም ኣብ ህይወትካ ጸልማት ጥራሕ ዘስሩፅልካ ሰባት ከምቲ ሓደ ብላሽ ቆፅሊ ካብኦም ዝረግፍ ካብ ህይወትካ ርሕቆም። ህይወትካ ሓፃርያ ምስቶም ከዓብዩ ዝደልዩን ዘተባብዑኻን ጥራሕ ክትጓዓዝ ኣለካ። እዚ ምስጢር እዚ እንተተጠቂምካሉ ውፅኢቱ ብቕፅበት ክቕይረካ እዩ። ምክንያቱ ንስኻ ናይቶም 5 እትውዕለሎም ሰባት ማእኸላይ ውፅኢት ኢኻ። ሚስጥር ቁፅሪ 18 ጥዕናን ነዊሕ ዕድመን ዝምልከት እዩ። ብራያን ትሬሲ ከምዚ ይብለና፣ ጥዕና መሰረት ኩሉ ነገራት እዩ። ብዘይ ሄልዝ እቲ ዝእከብ ሃብቲ ለውዓሉ ትርጉም የብሉን። እቲ ሚስጥር ካብ ርእስኻ ጀሚርካ ክሳዕ 80 ዓመት ክትነብር ሕጂ ውሳነ ምውሳድ ከድልየካ እዩ። ኣብዚ ዓለም ናይ ድኻ ተሓሳስባ ዘለዎ ሰብ ንጥዕኑ ከም ዕድል እዩ ዝርዮ። ጥዕና ከም ኣምላኽ እዩ እናበለ ዘይተመጣጠነ ምግቢ ይበልዕ፣ ምንቅስቓስ ኣካላት እውን የቋርፅ። ሃብታም ኣተሓሳስባ ዘለዎም ሰባት ግን ጥዕና ከም ኢንቨስትመንት እዮም ዝርእይዎ። ኣካላትካ ከምቲ ንስራሕ እትጥቀመሉ መኪና እዩ። ከምቲ መኪናኻ ጽቡቕ ነዳዲ ዘድልያ ንሰውነትካ እውን ጽቡቕ ምግቢ የድልዮ እዩ። እዚ ሚስጥር እዚ 3 ዓበይቲ ዓንድታት እዮም ዘለውዎ። እቲ ቀዳማይ ፕሮፐር ዌይት እንብሎ እዩ። ክሳዕ ክንደይ ኢኻ ትምዘን? ብራያን ትሬሲ ከም ዝብሎ ምግቢ ከም መድሓኒት ክንሪኦ ኣለና። ካብ ሽኮር ወይ ጨው ከምኡ እውን ፍሎር ዘለዎም ምግብታት ምርሓቅ እቲ ቀዳማይ ስጉምቲ ናይ ሚልዮነር ምዃኑ እዩ። ምክንያቱ ኢነርጂ እንተዘይብልካ ክብድ ዝበለ ቢዝነስ ክትሰርሕ ኣይትኽእልን ኢኻ። እቲ ካልኣይ ዓንዲ ድማ ፕሮፐር ዳይት እዩ። ንሰውነትካ ልክዕ ከምቲ መንደቕ ዝሰርሕ ሰራሕተኛ ጌርካ ሕሰቦ። ጽቡቕ እምኒ እንተሂብካዮ እቲ መንደቕ ጽኑዕ እዩ ዝኸውን። ሕማቕ እምኒ እንተሂብካዮ ግን ብቐሊሉ እዩ ዝፈርስ። እቲ እትበልዖ ምግቢ እውን ንህይወትካ እትሃንፀሉ እምንኻ እዩ። ሳልሳይ ዓንዲ ድማ ፕሮፐር ኤክሰርሳይዝ እንብሎ እዩ። ኣብ ሰሙን 3 ወይ 5 መዓልቲ ልብኻ ንክትሃርም ክትሰርሕ ኣለካ። እዚ ኣብ ኣውሮፓን ኣሜሪካን ዘለኹም ዲያስፖራ ካብቲ ኮፍ ኢልኩም ትሰርሕዎ ስራሕ ወፂኹም ኣብ ጂም ወይ እግሪ ጉዕዞ ግድን ምግባር ከድልየኩም እዩ። ኣብ ውሽጢ ዓዲ ዘለኹም ሰባት እውን በዝሒ ዘለዎ ስብሒ ካብ ዘለዎም ምግብታት ክትጥንቀቑ ኣለኩም። ምክንያቱ ሕማም ሽኮርን ጸቕጢ ደምን ጸላእቲ ናይቲ ክትሃንጾ ትደሊ ፋይናንሻል ፍሪደም ካ እዮም። ሓደ ሰልፍ ሜድ ሚልዮነር ሰውነቱ ንክቆፃፀር ዲሲፕሊን የድልዮ እዩ። ምግቢ ክትበልዕ ከለካ እዝስ ይጠቕመኒ ድዩ ኢልካ ክትሓትት ኣለካ። ኣብዚ ዓለም ሓቀኛ ሃብቲ ጥዑይ ኣካልን ንቑሕ ኣእምሮን እዩ። ብዘይ ፊዚካል ፊትነስ እቲ ዝመጽእ ዕድላት ክትጥቀመሉ ክኸብደካ እዩ። ስለ ዝኾነ ሕጂ ውሳነ ክትወስን ኣለካ። ንጥዕናኻ ከም ሓደ ዓብዪ ፕሮጀክት ሓዞ። ንመጽሓፍ ብራያን ትሬሲ መሰረት ጌርካ ንነዊሕ ዓመታት እናሰርሕካ እትነብረሉ ጥዑይ ኣካል ህነፅ። ዝያዳ ክትሰርሕ፣ ዝያዳ ክትሓስብ፣ ከምኡ እውን ዝያዳ ክትሕጎስ እንተደሊኻ መጀመርታ ንሰውነትካ ክብርሮ። ሚስጥር ቁፅሪ 19 ዲሲፕሊን እዩ። ብራያን ትሬሲ ከምዚ እዩ ዝብለና፣ ሰልፍ ዲሲፕሊን ማለት ዝኾነ ነገር ክትሰርሕ ኣብ ዘለካ ግዜ ክትሰርሖ ከም ዝግበአካ እናፈለጥካ ስምዒትካ ይፍቀድ ኣይፍቀድ ብዘየገድስ ነቲ ስራሕ ክትሰርሖ ንርእስኻ ክተገድዳ ከለካ እዩ። እዚ ማለት
ሓደ ሰልፍ ሜድ ሚሊዮነር ንኽትኸውን ካብቲ ዝለዓለ ናይ ስራሕ ተውህቦን ላዕሊ እቲ ንርእስኻ ትገብሮ ቁፅፅር ወይ ድማ ሰልፍ ኮንትሮል እዩ ዝውስኖ። ኣብ መንጎቶም ሃብታም ኣተሓሳስባ ዘለዎምን ናይ ድኻ ኣተሓሳስባ ዘለዎም ሰባት ዘሎ ፍልልይ እውን ኣብዚ እዩ ዝጅምር። ድኻ ኣተሓሳስባ ዘለዎ ሰብ ስራሕ ዝሰርሕ ስምዒቱ ጽቡቕ ወይ ሙዱእ ትኽክል ኮይኑ ክስምዖ ከሎ ጥራሕ እዩ። ደስ ምስ ዝብሎ ይሰርሕ፣ ምስ ዘይጥዕሞ ድማ የቋርፅ። እቲ ሪች ማይንድ ሴት ዘለዎ ሰብ ግን ውፅኢት ንምምጻእ ኣብ ስምዒቱ ኣይኮነን ዝሙርከስ። መደብ ውፅኢ እንተኾይኑ ዝናብ ይኹን ፀሓይ ንሱ ነቲ ስራሕ ይፍጽሞ እዩ። እዚ ምስጢር እዚ ሎሚ ዝገበርካያ ንእሽቶ ትግሃት ጽባሕ ንተሃንጾ ዓብዪ ዓወት ናይ ህንፃ መሰረትካ እያ። እምበኣር ካብ ሎሚ ጀሚርካ ንርእስኻ ሕተት፣ ሎሚ ክሰርሖ ዝነበረኒ ግን ድማ ብምስምስ ዘሕለፍክዎ ስራሕ እንታይ ኣሎ? ነቲ ስራሕ ሕጂ ተሲኻ ብዲስፕሊን ፈጽሞ። እዚ እዩ እቲ ናብቲ ዝለዓለ ናይ ሃብቲ ደረጃ ዘብፅሐካ ናይ ብሓቂ ሚስጥር። ሚስጥር መበል 20 ድማ ኔቨር አሎ ፌለር ቱ ቢ ኣን ኦፕሽን ይብል። ትርጉሙ ድማ ውድቀት ከም ኣማራፂ ፈጺምካ ይትቀበሎ ማለት እዩ። መብዛሕትኡ ሰብ ንምንታይ እዩ ድኻ ኮይኑ ዝተርፍ? ምክንያቱ ኩሉ ግዜ ንውድቀት ከም ሓደ ክኸውን ዝኽእል ነገር ገይሩ ስለ ዝሓስቦ እዩ። ኣብ ኣእምሩኡ ፕላን ቢ ዝበሃል ነገር የቕምጥ። እዚ ንግዲ እንተዘይሰሊጥኒ ናብ ናይ ቀደመይ ስራሕ ክምለስ እየ ይብል። እዚ ድማ ፑር ማይንድ ሴት ወይ ናይ ድኻ ኣተሓሳስባ ዘለዎም ሰባት ኣተሓሳስባ እዩ። እቲ ሪች ማይንድ ሴት ወይ ናይ ሃብታም ኣተሓሳስባ ዘለዎ ግን ውድቀት ኣብ ካርቱ የለን። ንሱ ዝፈልጦ ሓደ ነገር ጥራሕ እዩ። ንሱ ድማ ምዕዋትን ጥራሕ እዩ። ብራያን ትሬሲ ከምዚ ይብለና፣ ፍርሒ ውድቀት እዩ እቲ ዝዓበየ ዕንቅፋት፣ ባዕሉት ውድቀት ግን ኣይኮነን ይብለና። ኣብ ወፃኢ ሃገራት ዝነብሩ ብዙሓት ኣመራፅታት ስለ ዘለዎም ሰባት ቀልጢፎም እዮም ተስፋ ዝቆርፁ። ሓደ ቢዝነስ ጀሚሮም ኣብ ውሽጢ 2 ወርሒ ዓሚል እንተዘይመፅዩ ኣይሰርሕን ኢሎም ተስፋ ቆሪፆም እዮም ዝሓድግዎ። እዚ ግን ፍርሒ እዩ። ኣብ ውሽጢ ዓዲ ዘለኹም ድማ ከባቢኡ ኣይጥዕምን እዩ፣ ቁጠባዊ ኩነታት ኣዝዩ ከቢድ እዩ ብዝብል ምስምስ ንውድቀት ማዕፆ ኢኹም ትኸፍትሉ። ግን ኣብዚ ዝተውዕሉ እቶም ሰልፍ ሜድ ሚሊዮነርስ ወይ ባዕሎም ዝሃብቶም ሰባት ካብ ሰማይ ዝወደቐሎም ነገር የለን። እሶም እውን ከም ኩሉ ሰብ ፈሪሖም እዮም ነይሮም። እቲ ፍልሊ ግን እቶም ተዓወቲ ነቲ ፍርሒ ሰጊሮም ውድቀት ከም ኣማራፂ ከይወሰዱ ብተስፋ ምቕጻሎም እዩ። ብራያን ትሬሲ ሓደ ጥንታዊ ናይ ሮማውያን ምስላይ ይጠቅስ። ዝኾነ ይኹን ነገር ክዕወተሉ እየ ኢልካ ቁረፅ፣ ሽዑ መንገዲ ናይ ዓወትካ ክትረኽቦ ኢኻ ይብል። ኣብ ኣእምሮኻ ፌይለር ዝብል ቃል እንተዘይሃልዩ ሓንጎልካ ብግድን ናይ ዓወት መፍትሕታት ክምህዝ ዝጅምር። እዚ ክሪኤቲቭ ቲንኪንግ ይበሃል። ስለዚ ካብ ሎሚ ጀሚርካ ንውድቀት ካብ ኣእምሮኻ ደምስሶ። ክትወድቕ ትኽእል ኢኻ፣ ግን ውድቀት መወዳእታኻ ክኸውን ኣይትፍቀደሉ። ውድቀት ትምህርቲ እዩ እምበር ውፅኢት ኣይኮነን። ስለ ዝኾነ ንዛ ቪድዮ ትከታተሉ ዘለኹም ሰባት ኣብ ኣእምሮኹም ሒዝኹምዎ ዘለኹም ዓብዪ ዕላማ ብዘይ ውድቀት ክተፈጽምዎ ከም ትኽእሉ ክትኣምኑ ኣለኩም። እዚ ምስጢር እዚ ጥራሕ እዩ ካብ ተራ ሰብ ናብ ሚልዮነር ዝቕይረኩም። እታ ናይ መወዳእታን ወሳኒትን ዝኾነት ምስጢር ቁፅሪ 21 ድማ ፐርሲስታንስ ቴስት ወይ ድማ ፈተና ተፀዋህርነት ትበሃል። ብራያን ትሬሲ ኣብዛ መጽሓፍ ከምዚ እዩ ዝብለና፣ ተፀዋህርነት ንባህሪ ሰብ ከምቲ ሓውን ሓፂን ዘትርሮ እዩ። ኣብ ህይወት ኩሉ ሰብ ዝወድቀሉ ግዜ ኣሎ። ብፍላይ ኣብ ቢዝነስን ሃብቲ ኣብ ምድላይን ፈተናታት ዘይተርፉ ነገራት እዮም። እቲ ዓብዪ ፍልሊ ግን ድሕሪ ምውዳቕኻ ከመይ ጌርካ ተሲኻ እዩ። ፑር ማይንድ ሴት ዘለዎ ሰብ ሓደ ፀገም ምስ ኣጋጠሞ ኣይኮነለይን ኢሉ ተስፋ ይቆርፅ። ግሮዝ ማይንድ ሴት ዘለዎ ሰብ ግን ነቲ ፀገም ከም ሓደ ትምህርቲ ወይ ዩኒቨርሲቲ እዩ ዝርዮ። እዚ ምስጢር እዚ ኣብ ወፃኢ ዓዲ ንነብር ሓድሽ ቋንቋ ምምሃር፣ ስራሕ ምልዋጥ ወይ ሓድሽ ቢዝነስ ምጅማር ይኸብድ ይኸውን እዩ። እቲ ምስጢር ግን ኣብቲ ዝጀመርካዮ ምጽናዕ እዩ። ኣብ ውሽጢ ዓዲ ዘለኹም ድማ ቁጠባዊ ፀገማት ወይ ኢንፍሌሽን ክህሉ ይኽእል እዩ። ግን እቲ ዝበለፀ መገዲ ካብቲ ሽቶኻ ፈተኽ ከይበልካ ምቕጻል እዩ። ተፀዋርነት ወይ ፐርሲስተንስ ማለት ከምቲ ሓደ ገዛ ክህነፅ ከሎ ከምቲ ሓንቲ እምኒ ኣብ ልዕሊ ሓንቲ እምኒ እናደደቅካ ዝኸውን ዓወት ድማ ብናይ መዓልታዊ ትገብሮም ፃዕሪ ድምር ውፅኢት እዩ ዝመፅእ። ብራያን ትሬሲ ሓደ ዓብዪ ምኽሪ እዩ ዝልግሰልና። ፈተናታት ቅድሚ ምምፅኦም ፈፂመ ተስፋ ይቆርፅን ኢልካ ወስን። ፀገም ምስ መፀካ ክትውስን እንተደሊኻ ስምዒትካ ስለ ዘዕብልለካ ክትወድቕ ትኽእል ኢኻ። ስለዚ ፕሮግራሚንግ ኣእምሮኻ ሕጂ ክትጅምሮ ኣለካ። ዝኾነ ሰብ ሃብታም ክኸውን ይኽእል እዩ፣ ግን እቶም ፀኒዖም ዝሰርሑ ጥራሕ እዮም ሚልዮነር ዝኾኑ። እዚ ምስጢር እዚ ካብ ድኽነት ናብ ሃብቲ ዘሰጋግረካ ድልድል እዩ። እምበኣር ተስፋ ምቑራፅ ኣብ መዝገበ ቃላትካ ይሃሉ።
إذا فيديو زي أنا عخات قام خوينا أنت رخيب خيا لايك قبرلا نخلو سبات ممكن تحجزهم سلا تخل شير مقبارة يترسع إن كان لنا حدش انتهون خوي سبسكرايب تزي غيرها سبسكرايب بمقبار بيت سبخونو كالي كم زي زبالة تقام متحف نسمع دما نتاب سكرين تري عزل لها فيديو نخايا أبتا فيديو خنر لها بينا زي ناناتي تيوي